ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መራሕቲ ቻይናን ጅቡትን ኣብ ዝተራኸበሉ፣ ቻይና ንጅቡቲ ኣብ ምውሓስ ልዕላውነታን ሃገራዊ ድሕነታን ከም እትድግፋ ምግላጻ፣ ንመሰላት ጋዜጠኛታት ዝጣበቕ ትካል CPJ ንኤርትራ ዝጠቐሰሉ ሓድሽ ጸብጻብ 2022 ኣውፂኡ ምህላው ምሕባሩ፣ ኣብ ዝርዝር ሰብኣዊ ቅልውላው እናገደደ ዝኸደለን ዘሎ ሃገራት ኢትዮጵያ ካልኣይ ደረጃ መሓዛ፣ ፕሬዚደንት ሕቡራት መንግስታት ኣሜሪካ ሃገሩ ንሃገራት ኣፍሪቃ ብቢልዮናት ዝቑጸር ሓገዝ ከም እትገብር ምፍላጡን፣ ከንቲባ ከተማ ኢስታንቡል ን2 ዓመትን 7 ወርሕን ክእሰር ምፍራዱን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኢትዮጵያ ኣብ ዝርዝር ሰብኣዊ ቅልውላው እናገደደ ዝኸደለን ዘሎ ሃገራት ካልኣይ ደረጃ ተሰሪዓ። ኣብ ዝመጽእ ዓመተ 2023 ሰብኣዊ ቅልውላው መሊሱ ክጋደደለን ይኽእላ እየን ተባሂለን ካብ ዝተገልጸ ሃገራት ኢትዮጵያ ኣብ ካልኣይ ደረጃ እያ ተሰሪዓ ዘላ። ዓለም ለኻዊ ኮሚተ ህይወት ኣድሕን ኣብ 2023 ሰብኣዊ ቅልውላው ከገጥመን ትጽቢት ዝግበረለን 20 ሃገራት ኣፍሊጡ ኣሎ። ድሕሪ ሶማልያ ድማ ኣብ ካልኣይ ደረጃ ኢትዮጵያ ተሰሪዓ ትርከብ። እዚ ትካል ኣብቲ ኣውፂእዎ ዘሎ ጸብጻብ ቀንዲ ንሰብኣዊ ቅልውላው ተቓሊዐን ዘለዋ ሃገራት ዝበለን ሶማል፣ ኢትዮጵያን ኣፍጋኒስታንን ምዃነን ገሊጹ። ኣብ ምብራቕ ኣፍሪቃ እናገደደ ዝኸይድ ዘሎ ድርቂ ካብ ዘስዕቦ ዘሎ ጽልዋ ቆጠባዊ ቅልውላው ወጻኢ ከም በዓል ኣፍጋኒስታን ዝኣመሰለ ሃገራት ቆጠባዊ ቅልውላው ጥራይ ብድሆ ኮይንወን ከም ዘሎ ሓቢሩ። ኣብቲ ዝርዝር ዴሞክራሲያዊት ሪፓብሊክ ኮንጎ፣ የመን፣ ሶርያ፣ ደቡብ ሱዳን፣ ቡርኪና ፋሶ፣ ሄይትን ዩክሬንን እውን ተጠቒሰን ኣለዋ። እቲ ኣብ መላእ ዓለም ካብ ዘለዉ 1 ቢልዮን ህዝቢ ሓደ ሲሶ ንሰብኣዊ ቅልውላው ከም ዝተቓልዑ ዝጠቐሰ ጸብጻብ፣ ሰብኣዊ ቅልውላዋት ካብ ቁጽጽር ወጻኢ ንኸይኮኑ ዝሕግዙ ዲፕሎማስያዊ ስምምዓትን ሕግታት ኲናትን ሰብኣዊ ሓገዛትን እናደኸሙ ይመጹ ከም ዘለዉ እውን ነቒፉ። ንሱ ወሲኹ እቲ ሰብኣዊ ቅልውላው ብኲናት፣ ለውጢ ክሊማን ቆጠባዊ ደውታን እውን ይጋደድ ከም ዘሎ ሓቢሩ። ዋና ኣካያዲ ስራሕ እቲ ትካል ዴቪድ ሚሊባንድ ዝመጽእ ዓመት ሰብኣዊ ቅልውላው ካብዚ ሕጂ ዘለዎ ብደረጃ ዓለም ክገድድ ምዃኑ እዩ ተዛሪቡ ዘሎ። ጅቡቲ ልዕላውነታን ሃገራዊ ድሕነታን ንምውሓስ እትገብሮ ጻዕርታት ቻይና ከም እትድግፋ ፕሬዚደንት ሺ ጂንፒንግ ገሊጹ። ፕሬዚደንት ጅቡትን ቻይናን ኣብ ክልተኣዊ ረብሓታት ዝተመርኮሰ ሰፊሕ ምይይጥ ከም ዘካየዱ ተሓቢሩ ኣሎ። ፕሬዚደንት ቻይና ሺ ጂንፒንግ ጎኒ ጎኒ እቲ ዝሓለፈ ሰሙን ምስ መራሕቲ ሃገራት ዓረብ ኣብ ሪያድ ዘካየዶ ዋዕላ ምስ ፕሬዚደንት ጅቡቲ እስማዒል ዑመር ገለ ሰፊሕ ምይይጥ ኣብ ዘካየደሉ ኣጋጣሚ እዩ ነዚ ገሊጹ ዘሎ። ጅቡቲ ንቻይና ኣብ ብዙሕ መዳያት ትሕግዛ ኣላ ዝበለ ፕሬዚደንት ሺ ጂንፒንግ ብፍላይ ኣብ ጉዳይ ታይዋን ሆንግ ኮንግን ዘለዋ መርገጺ ኣመስጊኑ። እቲ ፕሬዚደንት ብተወሳኺ ጅቡቲ ምስ ሃገራዊ ኩነታታ ብዝሳነ ሓድሽ ናይ ምዕባለ መንገድታት ክተናደ እንተተበጊሳ ሙሉእ ደገፍ ቻይና ከም ዘይፍለያ ኣረጋጊጹ። እታ ኣብ ቀርኒ ኣፍሪቃ እትርከብ ሃገር መናሃርያ ንግዲ ዞባ ኣፍሪቃ ንምዃን ክሳብ 2035 ሰሪዓታ ኣብ ዘላ ራእይ ቻይና ኣብ ምህናጽ መንገዲ ባቡር፣ ምስፋሕ ወደባትን ካልእ ምስ ወፍርን ልምዓትን ዝተኣሳሰር መደባት ትዋሳእ ከም ዘላ እዩ ኣብቲ ምይይጥ ተመልኪቱ ዘሎ። ፕሬዚደንት ጅቡቲ እስማዒል ዑመር ገለ ብወገኑ ቻይና ክልቴና እንዕወተሉ ምትሕግጋዝ ኣብ ዝብል እምነት ዘለዋ መሓዛን ስትራቴጂካዊት መሻርክትን ጅቡቲ እያ ክብል ኣስሚሩሉ። ጅቡቲ ምስ ቻይና ዘለዋ ሽርክነት ከተዕቢ ከም እትደሊ ብምምልካት ድማ ነታ ኤስያዊት ሃገር ኣብ ዘርብሕ ሕጋውን ወሰንትን ጉዳያት ደገፋ ከም እትቕጽል ኣዘኻኺሩ። ቻይና ካብ 2016 ኣትሒዛ ኣብ ጅቡቲ ልዕሊ ፍርቂ ቢልዮን ዶላር ወጻኢታት ዝተገብረሉን ኣስታት 500 ወተሃደራት ዝዓስከረሉን ወተሃደራዊ ማእከል ሃኒጻ እያ ትርከብ። እቲ ብስም ማዓስከር ወሃቢ ድጋፍ ህዝባዊ ሰራዊት ሓርነት ዝተሰምየ ወተሃደራዊ ማእከል ነተን ካብ ነዊሕ እዋን ኣብታ ኣብ ኣፍ ደገ ባብ ኤል መንደብን ቀይሕ ባሕርን እትርከብ ስትራቴጂካዊት ሃገር ሰራዊተን ኣዋፊረን ዝርከባ ኣሜሪካን ፈረንሳን ስግኣት ፈጢርለን ምህላው ይግለጽ። ኤርትራ ኣብ ዓለም ካብ ዘለዋ ሃገራት ሓንቲ ካብተን ብዙሓት ጋዜጠኛታት ዝኣሰረት ሃገር እያ ክብል ኮሚተ ተሓላቒ ድሕነት ጋዜጠኛታት ወይ CPJ ገሊጹ። እቲ ኮሚተ ነዚ ዝበለ ሕጂ ኣውፂኡ ኣብ ዘሎ ሓድሽ ናይ 2022 ጸብጻብ ኮይኑ፣ እቲ ጸብጻብ ከኣ ኣብ ኤርትራ 16 ጋዜጠኛታት ኣብ ማሕየሩ ከም ዘለዉ ይገልጽ። መብዛሕትኦም እቶም ኣብ ኤርትራ ተሓይሮም ዝርከቡ ጋዜጠኛታት መንግስቲ እቲ ሃገር ኣብ 2001 ናጻ ሜድያታት ኣብ ዝዓጸወሉ ግዜ ጀሚሩ ኣብ ማእሰርቲ ዝርከቡ እዮም ኢሉ። ኩሎም ብህይወት ይሃልዉ ኣይሃልዉ ኣይፍለጥን ክብል እውን ወሲኹ ሓቢሩ። ብመሰረት ጸብጻብ CPJ ኣብ ዓለም ልዕሊ 363 ጋዜጠኛታት ኣብ ማእሰርቲ ይርከቡ ኢሉ። ኣብቲ ዘርጊሕዎ ዘሎ ዝርዝር ጋዜጠኛታት ተኣሲሮምለን ዝርከቡ ሃገራት ድማ ኤርትራ ኣብ መበል ታሽዓይ ደረጃ እያ ተሰሪዓ ዘላ። ቅድሚ ኤርትራ ኢራን፣ ቻይና፣ ሚያንማር፣ ቱርኪ፣ ቤላሩስ፣ ግብጺ፣ ቪየትናም፣ ሩስያን ክስርዓ እንከለዋ፣ ስዑድ ዓረብ፣ ህንዲ፣ ታጃኪስታን፣ ባሕሬን፣ ካሜሩን፣ ሶርያ፣ ሩዋንዳ፣ ኣፍጋኒስታን፣ ዒራቅ፣ ሞሮኮ፣ ኣዘርባይጃን፣ ኮምቦድያ፣ ዴሞክራሲያዊት ሪፓብሊክ ኮንጎ፣ ኒካራጓን 13 ካልኦት ዘይተጠቕሳ ሃገራትን ድሕሪ ኤርትራ ተሰሪዐን ኣለዋ። ብደረጃ ትሕተ ሰሃራ ሃገራት ኣፍሪቃ ድማ ኤርትራ ኣብ ቅድሚት ክትስራዕ እንከላ፣ እታ ዝሓለፈ ዓመት ድሕሪ ኤርትራ ኣብ ካልኣይ ደረጃ ተቐሚጣ ዝነበረት ኢትዮጵያ ድማ ኣብዚ ዓመት እዚ ጸብጻብ ክሳብ ዝዳሎ ሓደ እሱር ከም ዝነበራ፣ ንሱ ኸኣ ናትናኤል ጎቾ ኮይኑ፣ እዚ ጸብጻብ ምስ ተዳለወ ድማ ብዋሕስ ወፂኡ ከም ዘሎ ክትሕብር እንከላ፣ ብሓፈሻ ግና ኣብ ዝተፈላለዩ እዋናት ድሕሪ ሕዳር 2020 ኣስታት 60 ዝበጽሑ ጋዜጠኛታት ብዝተፈላለየ ምኽንያት ኣብ ትሕቲ ቀይዲ ኣትዮም ከም ዝፈልጡ ጽሒፋ ኣላ። ኣሜሪካ ንኣህጉር ኣፍሪቃ ንምድጋፍ ብቢልዮናት ዶላራት ዝግመት ሓገዝን ወፍርን ክትገብር ምዃና ፕሬዚደንት ጆ ባይደን ኣፍሊጡ። ኣብ ዋሽንግቶን ዲሲ ዋዕላ መራሕቲ ኣፍሪቃ ዘእንግድ ዘሎ ባይደን፣ ሕቡራት መንግስታት ኣሜሪካ ኣካል መጻኢ ኣፍሪቃ ክትከውን እያ ክብል ነቶም 49 መራሕቲ ሃገራት ቃል ኣትዩሎም። ኣሜሪካ ድሕሪ 8 ዓመታት ንመጀመርታ እዋን እያ ከምዚ ዓይነት ዋዕላ ተእንግድ ዘላ። ዕላማ ናይቲ ዋዕላ ኣሜሪካ ኣብቲ ኣህጉር ዘለዋ ጽልዋ ዳግም ብምብርባር ንምትእትታው ቻይናን ሩስያን ንምድራት ምዃኑ ይግመት። ኣብቲ ዋዕላ ቀዳማይ ሚኒስተር ኢትዮጵያ ዝርከብዎም 49 መራሕቲ ሃገራት ኣፍሪቃ ይሳተፉ ኣለዉ። ሰብ መዚ ኣሜሪካ ንኤርትራ በቲ ዘለዎም ሓርፋፍ ዲፕሎማስያዊ ርክብ፣ ንሶማሊላንድ ከኣ ከም ሃገር ስለ ዘይፈልጥዋ ከም ዘይዓደምወን እዮም ገሊጾም። ብጆ ባይደን ተሳዒሩ ድሕሪ 4 ዓመት ስልጣኑ ከረክብ ዝተገደደ ፕሬዚደንት ኣሜሪካ ነበር ዶናልድ ትራምፕ ዝተኸተሎም ፖሊሲታት ንመራሕቲ ኣፍሪቃ ዘነጸለን ንሃገራት ኣፍሪቃ ዘነኣእስን ምንባሩ ይዝከር። በንጻሩ ባይደን ሃገሩ ምስ ኣፍሪቃ ኣገዳሲ ምትእስሳር ከም ዘለዋ ብምግላጽ ኣወንታዊ ቃና ከቃልሕ ፈቲኑ ኣሎ። ኣፍሪቃ ምስ እትዕወት ሕቡራት መንግስታት ኣሜሪካ ትዕወት፣ ብሓቂ እውን ዓለም ብምልእታ እያ ትዕወት ክብል ነቶም ዝዓደሞም መራሕቲ ሃገራት ሕብረት ኣፍሪቃ ተዛሪቡ። ንዓለም ኣጋጢሞሞ ዘለዉ ቅልውላዋት ኣብ ምፍታሕ እውን ኣፍሪቃዊ መሪሕነት ሓሳብን መሃዝነትን ከም ዘድሊ ዘነጸረ ባይደን፣ ነቶም ቅድሚኡ ዝነበሩ ምምሕዳራት ኣሜሪካ ኣብቲ ኣህጉር ዝገበርዎ ኣገዳሲ ወፍሪ ከሐይሎ ምዃኑ ገሊጹ። ከም መርኣያ ናይዚ ድማ ኣሜሪካ ኣብ ዝቕጽሉ ዓመታት 55 ቢልዮን ዶላር ክትምድብ ምዃና ኣማኻሪ ሃገራዊ ጸጥታ ጃክ ሱሊቫን ሓቢሩ እዩ። ፕሬዚደንት ባይደን ብተወሳኺ ኣብ ዝሃቦ መግለጺ፣ ናይ መጓዓዝያ ወጻኢታት ንምንካይ ነቲ ኣብ ሃገረ ቤኒን ዘሎ ወሰኽ ወደብ ንምዕባይ 500 ሚልዮን ዶላር ወፍሪ ከም ዝገብር ተዛሪቡ። ብጀካዚ ንዲጂታላዊ ቆጠባ እታ ኣህጉር ንምድንፋዕ ተወሳኺ 350 ሚልዮን ዶላር ክምደብ እዩ እውን ኢሉ። ኣስታት 15 ቢልዮን ዶላር ዝግመት ስምምዓት ኣብቲ ኣብ ጎኒ ናይቲ ዋዕላ ዝተኻየደ መድረኽ ንግዲ ኣፍሪቃን ኣሜሪካን ተበጺሑ ከም ዘሎ እውን ተፈሊጡ። ኣሜሪካ ምስቲ ኣብ 2018 ዝተበጽሐ ስምምዕ ናጻ ንግዲ ኣፍሪቃ ንምርድዳእ ክትፍርም ምዃና ባይደን ኣሚቱ ኣሎ። ስምምዕ ናጻ ንግዲ ኣፍሪቃ ካብ ኬፕ ታውን ክሳብ ካይሮ ንዘለዉ 1.2 ቢልዮን ሰባት ዝሓቁፍ ኮይኑ፣ ኣቑሑን ኣገልግሎትን ሰራሕተኛታትን ኣብ 50 ሃገራት ኣፍሪቃ ብናጻ ክኣትዉን ክወጹን ዘፍቅድ እዩ። ኣብታ ኣህጉር ዘሎ ስእነት ስራሕ መንእሰያት ብምንካይ ብዓሰርታት ኣሽሓት ዝቑጸር ዕድል ስራሕ ክፈጥር እውን ትጽቢት ይግበረሉ። ኣብ ሃገረ ቱርኪ ዝመጽእ ዓመት ሓፈሻዊ ምርጫ ክካየድ ኣብ መቀረባት ኣብ ዘለወሉ እዋን፣ ከንቲባ ከተማ ኢስታንቡል ንላዕለዎት ሰበ ስልጣን እታ ሃገር ዘሊፍካ ተባሂሉ ኣብ ትሕቲ ቀይዲ ከም ዝኣተወ ተገሊጹ። እቲ ኤክረም ኢማሞቕሎ ዝበሃል ከንቲባ ከተማ ኢስታንቡል ንኣባላት ላዕለዋይ ቤት ምኽሪ ምርጫ ቱርኪ ዘሊፍካ ተባሂሉ ክኽሰስ እንከሎ፣ ን2 ዓመትን 7 ወርሕን ክእሰር ድማ ተፈሪዱ። እቲ ነዚ ከንቲባ ዝፈረደ ቤት ፍርዲ ብተወሳኺ፣ እቲ ከንቲባ ኣብ ዝመጽእ ዘሎ ምርጫ ንኸይሳተፍ ፖለቲካዊ እገዳ እውን ኣንቢሩ። እቲ ወዲ 52 ዓመት ከንቲባ ከተማ ኢስታንቡል ኣባል ናይቲ ቀንዲ ተቃዋሚ ሰልፊ ቱርኪ ዝኾነ ሪፓብሊካን ፒፕልስ ፓርቲ ዝበሃል ሰልፊ ኮይኑ፣ ነቲ ተዋሂብዎ ዘሎ ፍርዲ ከኣ ይግባይ ክብለሉ ምዃኑ ተገሊጹ ኣሎ። እቲ ከንቲባ ድሕሪ እዚ ፍርዲ ኣብ ዝሃቦ መግለጺ፣ ነቲ ፍርዲ ይግባይ ክብለሉ ከም ዝኾነን ኣብ ልዕሊ ፍርዳዊ መስርሕ ሃገረ ቱርኪ ድማ ምትእምማን ከም ዘለዎን፣ ነቲ ተዋሂብዎ ዘሎ ፍርዲ ከኣ ፖለቲካዊ ክብል እዩ ነቒፍዎ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።